تتحيز اقرقيدك سب كيف لطو وشتقودك زقمت سب ايكونن اب بيت منغستي صبق بزخونه بادلا كتريو تخوليكم عينكم عميتكم هاندبت قدح كتبلون كلهم دما سليبر غيرو ابتناي مكلخال سراويت تحويسو تئزاز انتب كتعزبوا تخوليكم انت بزح كروعن مساب زي الراخبن يلوم انت قلصو كان بزح ايرتراو دما اب ندا كرامبولا تراخيبو نتصاوتن تسحق يرايو ابني عالم بوليتيكا وشتي بزحون رايون زيبل كوينغنا صعنت زحدر مرحيو سمون إسياس أفوركي زبال نبوزحات حنقليتي زخونا كخون كله نحدا حدا دما نا جغنا تمثال انتخون بخالوتون والكمالخ كبهالي سمعيو نا إسياس أفوركي هوت وعلون من نبابرون كاب كالوت مرح تزويد تفليو ومودا أزسب مانيو زبلن أبوزحات بيلوتات زي ترايو مسحقت بيلوتاتن قمنا غرزا رباتاتن أمنا لما عنت مدبنا كن عزبوينا نزل لكم ريتو بزيت أرفي أمنا كومنت بوتا قدفلين نابلكو لايكن شارن بمبال إسياس نعخاتكم ناي منتي أبنتي زبل أبناي كومنت بوتا قدفلي كبل فتو نابت مدب كوستكم كامتم بزحات ناي أفريقيا مرحتي ناي كاميرا عمو فقر يبلون أبناي مجلس مدق قامون زأمن أيكونن دسن كبلو طفيو دحر مخرامو نحن تطلع نحن بوليتيكا كايدو نتوم ناي إيري تي في مسكوت بمصواع اتحسابو فتيسو هاجر سلاميلو نابسر حيزاتو أبزنا يقربا ساعات تنابرا أبنة تنتريناون نتك حسبو زحاقي ناي بوليتيكا كيدي نتوم ناي تبيت أبيا بمصواع إثيوبيا نتحتو زلا ناي بحر حتو ناي قولع عصواتا يكبل ملسهيبو ليو أبزين كي قارصون نزياتهم عينت قداي كم حساب زلعللهم مخنيات أبي ناي هاجر سلام كم تصب زي مخالو نتهزب متعشاشو تزاربو حساب يكبل أبت ميديا تزاربو أبز قداي تاني حب سفيحو كالعلوك فتني أب كنميت كقلت أزدى لخوغنا نا إسياس أفوركي هوت كنعزب وينا بزحات دحرزانات أزخونة هاجر نايزي 17 يركب يكبلو يقلت يوم إسياس أفوركي كابن سنتو تحيزو لنا إرترانات إنت قالسي هوتو حليفو زهب سابيو أبنا شعبيا قنباروشتي لعل زخونة بوتا بمحاز نسالة عامتات أبزت أنا حيال قالسي مريح كوينو تاني حيو كاب تجزت حيزون هلخ قرات النتن مزخونه عينت زي مدردارن نهاتو ملاليه خوينوم يوم اتقالتي كاب زمهرو تمرت وشتي اتحاده نناي وصا حيل زي ممانن برئس خاططو ناي مبال طببنيو از امنتون سور سديدو ابز حجي ايرترا مس والا حدا زي تراخب رئسها زخالت بمعقب استوصعت هاجر كتكون اخيل وايو بريزيدنت إسياس أفوركي سلطان كاب زحزن دحار هيوتو كاب حزب كرحق اخيل وايو كم تم كالوتني أفريقيا مرحتي لوعل زخوانه حنقاق هيوت كم زي بلون تقلات ببوزحات سبات أزي مدناقر خوينيو ناي معالتاو هيوتو حبو ميستريو اتهم ناي عرب ميديا ون انتخونو ناي سياس معالتاو هيوتن زلو وهابتن ميستر كم زخوانه قالي صميم حدا سبات كابز تلعيلهم ناي ارترا منغست قلصنت هيبلون كبلو يسمعيهم بقربا كابز فلطو سبات ترخبه مرداتا كم زريو إسياس أفوركي بزح غزاب نغو تلعيلو أكلاو سبورتي سرحيو أكالون ملقحتن بر تلقحتن زي مسلو مبزحتيوم ناي أفريقيا مرحتي يمسلن እኳዳስ ከምፖል ካጋሚ አካሉ ስፖርት ዘሃነጸዩ ካብو ሓሊፉ ድማ መጽሐፍ ከንበብ ይረአዩ እቲ መብዛሕትኡ ግዜ ዘሕልፈውን ኣብ ቤት ጽሕፈት ክኸውን እንከሎ ካብ ዝሓሊፉ ድማ ኣብ ብዙሓት ናይ ምስጢር ገዛውቲ ከም ዝውዕል ይግለጽዩ ብዘይ ዕግርግርን ህውከትን ኣዝዩ ብዝኣምኖም ብጥንቃቐ ብዝሰልጠኑ ብኣዝዩ ውሕዳት ዝኾኑ ኮማንዶ ይሕለዩ ምናልባሽ ብሩሑቕ ንዝረኣዮ ሰብ እውን ሓደ ናይ ከተማ መሓዳር ሰብ እምበሪ ናይ ሃገር መራሒ ኢልካ ንምግማት ክኸብዶ ክእል እዩ ኢሳያስ አፈወርቂ ኣብ ናይ ቃልሲ ህይወቱ ወታደራዊ ክዳን ከም ዝለመደ ሁሉ ፕሬዝዳንት ምስ ኮነውን ሶሻሊስት ምዃኑ መራያ ቅልል ዝበለካ ክኽዳን ክኽደን ይዝመርጽ ብዛዕባ ፕሮቶኮል ክንትዛኣክለ ቃልቦ ዝገብር ኣይኮነን ኣብ ሚድያ ብዙሕ ግዜ ዋላ እኳ ተዘይተራእየ ናይ ውልቀ ህይወቱ እውን ብምስጢር ተታሕዘዩ ናይታ ሃገር ሚድያ እውን እንተኾነ ዋላ ሓንቲ ዓይነት ብዘይናሃቱ ፍቓድ መግለፂ ክህቡ ይኽእሉን መብዛሕትኡ ግዜ እውን እንተኾነ ንድሕሪት ምልስ ኢሎም እቲ ናይ ነዊሕ ግዜ ኩናት ክዝክሩ እዩ ዝረአ ኢሳያስ አፈወርቂ ቅልል ዝበለ ህይወት ዝመርሕን ኣሪሕካ ምሕሳብን ቀፂሉ ድማ ንኤርትራ ጽቡቕ ነገር ክሓስብ ግዝኡ ከም ዘሕልፎ ይገልጽዮም ዝሓሰቦ ነገር ካብ ምስኻዕ ዋላ ሓደ ዝመልሶ ከም ዘየሉን ብናይ ማዕቀብን መግለጽታት ህውከትን ፈጺሙ ዘይርበሽ መራሒ ከም ዝኾነ እውን ይገልጽዮም ኣብዚ ሓሳብ ዘለኩም ርእቶውን ኣብ ናይ ኮመንት ቦታ ግደፍለይ ክብል ፈቱ ውሳነታቱ መብዛሕትኡ ግዜ ተጽቢት ተገብረሎምን ንዓለም መስደመምን እዩ ቅድመ ዓመታት ምስ መራሒ ኢትዮጵያ ኣብ ኣሕመድ ናይ ሰላም ቢንቶ ካሃንጺሎም ከም ዝነበሩ ይዝከሩ ቀፂሉውን ከም ሓደሽቲ ተፋቐርቲ ቁርሲ 4 ኪሎ ምሳሕ ድማ ኣስመራ ብምኻድ ጻኒሕት ገይሮም እዮም
ኣብዚ ሓለፉ 2 ዓመታት እውን ንናይ ሕወሓት ስርዓተ ቀብሪ ብዝብል ምኽንያት ናይ ሻዕብያ ወታደራት ናብ ትግራይ ኣትዮም ከም ዝነበሩ ይዝከር እዩ። ኮይኑ ግና ኣብዚ ሓለፉ መዓልትታት ናብ ሚድያ ወፂኡ ከም ዝገለጾ እንተኾይኑ ንኣብይ ኣሕመድ ቆልዓዩ ክብል ጸሪፍዎ እዩ። ካብዚ ቢእሱ እውን ነቲ ናይ ባሕሪ ይግባእኒ ዝብል ሕቶ ብዝበለጸ ናብ ጎንፂ ክእቱ ከም ዝኽእል እናተፈርሐ እዩ ዝርከብ። ብሕታውነት ዝፈቱ ብዙሕ እውን ዘይዛረብ ኮይኑ ግና ኣብ ውሳኔኡ ጽኑዕ ዝኾነ ሰብ እዩ። እዚ ጠባይ ብሓደ ሓደ ሰባት ከም ጥንካረ ብኻልኦት ድማ ከም ጸገም እዩ ዝረአ። ካብ ጽጋብ ኩርዓት ይበልጥ ዝብል ሓሳብ እውን ናይ ኢሳያስ ሓሳብ እዩ። ከም ካልኦት ናይ ኣፍሪቃ ሃገራት መራሕቲ ልመና ክእለተ እዩ ክብሉ ተሰሚዑ ይፈልጥን። ኣዝዩ ብዙሕ ዝኾነ ቁፅሪ እውን ኣብ ስደት ዝርከብ ህዝቢ ዝሓዘ እዩ። ካብ ምብራቕ ኣፍሪቃ ዝሓሸ ዲፕሎማቲክ ረኽቢ ዘለዎ ሰብ እዩ። ኢሳያስ ኣፈወርቂ ናይ ኤርትራ ከም ሓንቲ ንእሽቶ ደሴት ዘመሓድር ክኸውን እንከሎ ናይ ወፃኢ ኢዳእታውነት ዘይቕበል ሰብ እዩ። እዚ ኣካይዳ እውን ንኤርትራ ካብ ዓለም ለኸ ክትርሕቕ ገይርዋ እዩ ዝብሉ ብዙሓት ሰባት ኣለዉ እዮም። ወላ እኳ ሓያል መራሒ እንተኾነ ቀልደኛን ትፅቢት ዘይተገበረሉ ዘረባታት ከም ዝዛረብ ናይ ቀረባ ሰባት ይምስክሩ እዮም። ኣብ ናይ ውልቀ ህይወቱ እውን ኣዝዩ ጥዑም ንቤተሰቡ ዝፈቱን ሕያዋይ ሰብ ከም ዝኾነ ይገልጹ እዮም። ሓንሳብ ምስ ስሩዓት ዜጋ ብሓንሳብ ብምዃን እንትስሕቕን እንትፃወትን ይረአዩ። መጽሓፍ ምንባብን ሙዚቃ ምስማዕን ብፍላይ እውን ባህላዊ ናይ ኤርትራ ሙዚቃታት ኣዝዩ ከም ዝፈቱ ይግለጽ እዩ። ብዛዕባ ናይ ኢሳያስ ኣፈወርቂ እቲ ልቃሕ ሃብቲ ንምፍላጥ ኣዝዩ ከቢድ እኳ እንተኾነ ኣብ ኤርትራ ውሽጢ ብዘለዉ ሓደ ፕሮጀክት ንሱ ይኹን ምስ ዙርዩ ዝርከቡ ሰባት ኣዝዩ ብዙሕ ሃብቲ ከም ዘለዎም ሓደ ሰባት ይዛረቡ እዮም። ሓደ ናይ ኤርትራ ህዝቢ ንፕሬዝደንት ኢሳያስ ኣፈወርቂ ዘለዎም ስምዒት ከም ኣቦን ንሃገሩ ዝፈቱ ሰብ ገይሮም ዝወስዱ ክኾኑ እንከለዉ ሓደ ድማ ብኣገዛዝኡ ይኹን ብናይ ሰብኣዊ መሰል ጥሕሰት ምኽንያት ልዑል ዝኾነ ተቃውሞ ይለዓለሉ እዩ። ናይ ብዙሓት ኤርትራውያን ካብ ሃገር ናይ ምስዳድ ምኽንያት እውን እዚ እዩ ክብሉ ይዛረቡ እዮም። ኣብ ዝሓለፉ ዓመታት ጥራይ ካብ 150,000 ንላዕሊ ናይ ኤርትራ መናእሰይ ካብ ሕጊ ወፃእ ብዝኾነ መገዲ ናይ ሃገሮም ዶብ ሰጊሮም ናብ ሱዳን ተሰዲዶም እዮም። ብሓፈሻ ፕሬዝደንት ኢሳያስ ኣፈወርቂ ናይ ናጽነት መራሒ መደናገሪ ቀጺሉ እውን ንብዙሓት ሕንቅልሕንቅሊተይ ዝኾነ ሰብ እዩ ክብሉ ይገልጽዎ እዮም። ንስኹም ከ ብዛዕባ እዚ ናይ ኤርትራ መራሒ እንታይ ሓሳብ ኣለኩም? ምስ ኢትዮጵያ ንዘሎ ፍሕፍሕ ከ ኣበይ የቋርጽ ኢልኩም ትሓስቡ? ሓሳብኩም ኣብ ኮመንት ጻሕፉለይ። ተጋግኽዎ እንተለውን ኣርሙን እናበልኩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ኣይፈለየኒ ክብል ፈቱ።